እሞ ዮናስ፣ ብምንታይ ኢና ክንጅምር ካብ ትሕዝቶታትና? ዝሓለፈ ሰሙን ዘጋጠመ ፍሉይ ተርእዮ ነይሩ። ካብ ጅዳ ተበጊሳ ናብ ኣዲስ ኣበባ ትጓዓዝ ዝነበረት ነፋሪት መገዲ ኣየር ስዑድያ፣ ናብ ቀዳም 23 መጋቢት ኣብ ዘውግሐ ለይቲ፣ ሓንቲ ካብ ተሳፈርታ ጀነቲ እያ ስማ፣ ሃንደበት ሕርሲ ተታሒዛ ማናቱ ብምግልጋላ፣ ሰዓት 1:15 ብህጹጽ ኣብ ኣህጉራዊ መዓርፎ ነፈርቲ ኣስመራ ከም እትዓልብ ከም ዝተገብረ ብመራኸቢ ብዙሃን ሃገርና ተገሊጹ ነይሩ። ኣብ ዝሓለፈ ሰንበት ምሸትን ሶኒን ብቴሌቪዥን ብረድዮን ተቓሊሑ ነይሩ እዚ ዜና እዚ። እወ፣ መራሒ ናይታ ነፋሪት ኣቐዲሙ ከምቲ ኣብቲ ዜና ዝተጠቕሰ፣ ምስ ምምሕዳር ኣህጉራዊ መዓርፎ ነፈርቲ ኣስመራ ብዘካየዶ ናይ ሓበሬታ ምልውዋጥ፣ እታ ነፋሪት ምስ ዓለበት ተዳልዮም ዝጸንሑ ኤርትራውያን ሓካይም ብህጹጽ ናብታ ነፋሪት ደይቦም እዮም ዘድሊ ረድኤት ገይሮምላ። ብድሕሪኡ ነታ ኣደ ምስ ዕሸላታ ማለት እዩ፣ ብኣምቡላንስ ናብ ሃገራዊ መወከሲ ሆስፒታል ኦሮታ ከም ዝወሰድዋ እውን ሽዑ ተጠቒሱ ነይሩ እዩ። እወ። ብዛዕባ እዚ ፍሉይ ፍጻመ ንሰማዕትና ብሩህ ሓበሬታ ንምሃብ ኢልና፣ እወ። ብወገንና ዝሓለፈ ረቡዕ ዮናስ ብሓደ ናብቲ ጀነቲ ሑሴን ተዓቒባትሉ ዘላ መወከሲ ሆስፒታል ኦሮታ ከይድና ነይርና። እወ። እንኳዕ ብሰላም ነብስኺ ረኸብኪ፣ ደቅኺ ሓቆፍኪ ኢልና በጺሕና ነይርና። እወ። ብዘይካዚ ምስተን ሓካይምን ምስ መንገዲ ኣየር ኤርትራን ብዛዕባ እዚ ጉዳይ ሓፈሻዊ መብርሂ ክበና ኢልና እውን ዝተመላለአ ስራሕ ዘዳለናዮ ነይሩ። ተመላሊእካ ዝተሰርሐ ስራሕ እዩ። ናይ ብሓቂ። እስከ ሃይለ፣ ጀነቲ ከመይ ረኺብካያ? ኣብቲ ሕክምና ብዝተገብረላ እንግዶት፣ ኣብቲ ሕክምና ብዝተገብረላ ፍሉይ ክንክን ተረጋጊኣ። ዳርጋ ተረጋጊኣ፣ ከም ኣሕዋተን፣ ከም ዓዳ፣ ከም ገዝኣ ኮይና እያ ናጻ ኮይና ከተዕልለና ጸኒሓ። እቲ ጉዳይ ሃንደበት ስለ ዝኾና ምናልባት ኣብቲ መጀመርያ ኣሰንቢድዋ እዩ። እወ። ብዝኾነ ግን እቲ ዝተገብረላ ኣቀባብላ፣ እቲ ዝተገብረላ ሕክምናዊ ኣገልግሎት ምስ ረኸበት ግን ንስድራይ ክሳብ ዝርስዕ ኮይነ እያ ኢላትና። ናይ ብሓቂ። ልዕሊ ኩሉ ዘስተውዓልኩላ ጀነቲ ኣዝያ ህድእቲ እያ። ብዝኾነ እሞ ናብቲ ዘካየድናዮ ዕላል ክንሓልፍ፣ ጽቡቕ። ከምቲ ዝጠቐስካዮ መጀመርያ ንዓ ኢና ረኺብና፣ ድሕሪኡ ብቐረባ ዝከታተላ ዘለዋ ነርሳት፣ ብድሕሪኡ ኸዓ ንስኻ ዘንቀልካያ ሓሳብ እያ። ምስቲ ጉዳይ ምትእስሳር ዘለዎ ኣብ ነፋሪት ንኣተሓሕዛ ነፍሰ ጾራት ይኹን ሕሙማት፣ ካልእ ምስኡ እተኣሳሰር ሕቶታት እውን ሓቲትካ ኣለኻ ሃይለ። ወይዘሮ ጀነቲ ከምቲ ኣብ ዜና ዝተሓበረ ድሮ ናብ ሃገራ ተፋንያ እያ። እዚ መደብ እዚ ረቡዕ ኢና መሊእናዮ ኣብ መወከሲ ሆስፒታል ኦረታ ብምኻድ። ብርግጽ። ኣብቲ ግዜ እቲ ወይዘሮ ጀነቲ ሑሴን ብዛዕባ ኣስማት ደቃ እንታይ ከም ተውፅኣለን ሓቲትናያ ነይርና። እወ። በይና፣ እወ። ከም ዘይትውድኦ ነጊራትና ነይራ። እወ። ግን ካብ ድሌትኩም ኣይወፅእን እየ ከዓ ኢላትና ነይራ። ልክዕ ከም መርኣያ ፍቕራን ምስጋናን ንህዝቢ ኤርትራ ድማ ነታ ሓንቲ ኣስመራ፣ ነታ ሓንቲ ኸኣ ሓያት እያ ሰምያታ ዘላ። ኣብ ውሽጣ ማዕረ ክንደይ ናይ ብሓቂ። ኤርትራውያን ከም ዝሓደራስ ኣረጋጊጻትልና ኣላ። ደቃ እውን ምስ ዓበያ፣ ምስ ጎበዛ፣ እዚ ፍቕሪ እዚ መመሊሰን ክሕድስኦ ተስፋ ንገብር። ንሳ እውን ድሕሪ እዚ ነብሰይ ኣብ ዝኸኣልኩሉ ክመጽእ እየ፣ ነዛ ሃገር እዚኣ ደቀይ ሒዘ ክበጽሓ እየ ኢላትና ደላ። ብርግጽ። መብጽዓ። እሞ ናብቲ ዕላል እንተእተናያ ምስ ሰማዕትና። ሕራይ። ብመጀመርያ እንቋዕ ሓጎሰኪ ጀነቲ፣ ምስ ሰማዕቲ ክትላለዪ። እሺ፣ ኢትዮጵያ ነው የተወለድኩት። ወልዴ፣ ከወልዴ ትንሽ የ3 ደቂቃ መንገድ ናት። ሀራ ትባላለች ማለት ነው። ልዩ ሀገሬ። ከዛ ነው የተወለድኩት። እዛ ተወልጄም አድጌም አግብቼም ሁለት ልጅ ወልጄ ያው ወደ ሳዑዲ ሄጃለሁኝ። ከዛ ኸላስ ለስራ ነው የሄድኩት። እየሰራሁ ኖሬ ሌላውን ደግሞ ይሄን አሁን የያዝኩትን ባሌን አገባሁ እዛው። ጀነቲ ሑሴን ይበሃል። ኣብ ኢትዮጵያ ተወሊደ፣ ኣብኡ እውን ዓብየን ሓዳር መስሪተን። ክልተ ቆልዑ ምስ ወለድና ግን ምስ በዓል ቤተይ ተፈላሊና። ብድሕሪ እዚ ንስራሕ ንስዑዲ ዓረብ ከይደ። ኣብኡ ምስ ሓደ ኣብኡ ዝተላለኽዎ ወዲ ዓደይ ተመርዕየ። ካብ እንምርዖ ድሮ 9 ዓመት ኮይኑ ኣሎ። ካብዚ ዳሕረዋይ በዓል ቤተይ ሓንቲ ጓል 4 ዓመት ኣላትኒ። ንሳ እውን ናብ ኢትዮጵያ ከይደ ወሊደያ። ምስዞም ናይ ሕጂ ማናቱ ሰለስተ ኮይኖም ኣለዉ። አንዲት የ4 ዓመት እዚ ሕጂ ነብሰ ጾር ምስ ኮንኩ፣ ሓካይም ማናቱ ምዃኖም ምስ ሓበሩኒ፣ ኣብ ስዑድያ ከዕብዮም ስለ ዘይክእል፣ ግድን ንሃገረይ ክምለስ ኣለኒ ኢለ ብነፋሪት ነቒለ። ከዛ እንዳልወልድ ያው ሐኪሞቹ ሁለት ነው ያረገዝሽው ስላሉኝ፣ ከዛ መውለድ ማሳደግ አልችልም። መጥቼ እናት አባቴ ወልጄ አኑሬ ያው እመለሳለሁ ነበር ሀሳቤ። ያው አጋጣሚ ተፈጠረ። ግዜ ሕርስኺ ከም ዝኣኸለ ኣይትፈልጥን ነይርኪ ማለት ድዩ? አዎ፣ ያኔ 9 ወር አልሞላም ገና። 8 ወር፣ ያኔ ለ9 ወር يمكن 6 ቀን 8 ቀን ይቀረኛል እያልኩ ነው ያሰብኩት፣ በእኔ አስተሳሰብ ማለት ነው። 9 ወርሒ እኳ ኣይኣኸለን። ን8 ወርሕስ 6 መዓልቲ ከም ዝተረፈኒ እየ ገሚተ ነይረ። ኣጋጣሚ ግን ኣብ ነፋሪት እንከለኹ ብሕማም ሕርሲ ተታሒዘ። ተሰማኝና ወለድኩኝ፣ አልሐምዱሊላህ። ኣብቲ መጀመርያ ብርግጽ ሕማም ሕርሲ ምዃኑ ተገንዚብኪ ነይርኪ ዲኺ ወይስ ካልእ ሕማም እዩ መሲሉኪ ነይሩ? የመውለድ አልመሰለኝም። እኔ መጀመሪያ ቁጭ ብለን አየር እየጠበቅን ሰዓት ስንጠብቅ እንደዚህ ሲረግጠኝ የሆነ ነገር ሲሰማኝ፣ ያኔ ምንድን ነው ነው እንጂ ያልኩት፣ እወልዳለሁ ብዬ አላሰብኩትም ነበረ። ናይ ሕርሲ ኣይመሰለንን። ምኽንያቱ ሓሙስ ሆስፒታል ተራእየ ነይረ። ገና ምዃነይ እዮም ነጊሮምኒ ነይሮም። ማህፀንኪ ኣይተኸፍተን ኢሎም ከኒናታት ሂቦምኒ ነይሮም። ነዘን ከኒና ክሳብ እትገላገሊ ከይተቋርጽየን ኢሎምኒ። በዚ ኸኣ እየ ተኣማሚነ ነቒለ። ኣብ ዓደይ ክገላገል ጥራይ እዩ ትጽቢት ነይሩኒ። ይህን እስከምትወልጂ ድረስ እንዳታቋርጪ ይህንም ከኒና፣ እንደገና የሚለሰገውንም ደግሞ ይህን ለስጊ፣ ቀንሽ ገና ነው፣ አሁን አትወልጂም አሉኝ። ስለዚህ ተማምኜ ነበረ። እደርሳለሁ ሀገሬ ነው እንጂ እንደዚህ ይሄ ይፈጠራል ብዬ አላሰብኩትም። ክትገላገሊ ከለኺ ይፍለጠኪ ነይሩ ዶ? አዎ፣ ይታወቀኛል። እኔ እንደዛ አሞኝ ወደዛ ወደዚህ ሲያደርጉኝ ጀነት እያሉ እንደዚህ ውሃ ሲረጩ ምናምን እኔም አቅሌን እወ፣ ይፍለጠኒ ነይሩ። ኣጆኺ ጀነቲ እናበሉ ላዕልን ታሕትን ክብሉ እንከለዉ ይሪኦም ነይረ። ገሊኦም እውን ማይ ይግጭቡኒ ነይሮም። እታ ነፋሪት ክንመልሳ ዶ ወይስ ትቕጽል፣ እንታይ ንግበር ኢሎም ክዘራረቡ እንከለዉ ይሰምዖም ነይረ። ብሰላም ክገላገል ምኽኣለይ ድማ ንኣምላኽ የመስግኖ። ካብ ነፋሪት ክትወርዲ ከለኺ ኸ ይፍለጠኪ ነይሩ? ወላሂ ሲያርፍ ወይት እንዲያረፈም አላውቅም። ይህን እንግዲህ ገና ሲጀምረኝ አሟታን አሟታን ሲሉ ማለት ነው። እታ ነፋሪት ክትዓልብ እንከላ ሃለዋተይ ኣጥፊኤ ስለ ዝነበርኩ ፍጹም ይፍለጠኒ ኣይነበረን። ያኔ ጃሃዲያው የምሩ ምጥ ስለመጣ ሲያርፍም ወይት እንዲያረፈ ይመለስ፣ ሀገሬ ልግባ፣ ሀዚህ ልውረድ አላወቅኩትም ወይት እንደሆነ። ያኔ ይህን አላስታውሰውም ወይት ይውረድ። ኣብ ሆስፒታል ምስ መጻእኩ እየ ሃለዋተይ ፈሊጠ። ሰንቢደ ኣበየ ዘለኹ ምስ በልኩም፣ ኣብ ኣስመራ ኤርትራ ከም ዘለኹ ምስ ነገሩኒ ጊር ኢሉኒ። ቅድሚ ሕጂ ናብ ኤርትራ መጽየ ስለ ዘይፈልጥ ሓድሽኒ፣ እቲ ቋንቋ እውን ክርድኣኒ ኣይከኣለን። ማናቱ ክትገላገሊ ምዃንኪ ትፈልጢ ነይርኪ ዲኺ? አዎ፣ ይህንማ መጀመሪያ አውቃለሁኝ። ሐኪሞቹም ሁለት ነው ብለውኛል። ምጥ መሆኑን ስላወቅኩኝ በኋላ ጊዜ ምጥ መሆኑን ሳውቅ ሁለት መሆናቸውን አውቄያለሁኝ። እንደውም አንዲቱን ወልጄ ወለዴ በቃ ተገላገለ እንግዲህ ምናምን ሲሉ፣ ደግሞ ሁለተኛው አለ ገና ሁለት ነው ብለውኛል ሐኪሞቹ ስላቸው፣ እነሱ ነርሶቹም ራሱ ደንግጠዋል። ተገላገለ ብለን እንደገና ደግሞ ሁለተኛ አለ ብለው ደንግጠዋል። እወ፣ ነጊሮምኒ ነይሮም። ነታ ሓንቲ ምስ ገላገሉኒ ካልኣይ እውን ከም ዘሎ ባዕለይ እየ ነጊረዮም። ከምኡ ምስ በልክዎም እቶም ነርሳት ንባዕሎም ኣስደሚምዎም እዩ። ገና አልጨረስኩም አልኳቸው። ቅድሚ ሕጂ ማናቱ ተገላጊልኪ ትፈልጢ ዶ? አይ፣ አጋጣሚ። ንመጀመርታ ግዜ እየ። ኣብቲ መጀመርያ ሃለዋትኪ ምስ ፈለጥኪ እንታይ ኢልኪ? ወላሂ የተሰማኝ ነገር አሁንም ድረስ የምር የምር አልመሰለኝም፣ ህልም ነው የሚመስለኝም። እዚ ፍሉይ ኣጋጣሚ ብሓቂ ኣስደሚሙኒ እዩ። ወይንም እኔ ነኝ ወይ ሁለት የወለድኩት? ራሴን እየጠየቅኩ ነው ያለሁት እኔ ማለት ነው። ይሄ ነገር መከሰቱ በጣም እኔም ለራሴ እየገረመኝ ነው ያለሁት። አልሐምዱሊላህ። ኣብዚ ምስ መጻኺ ኤርትራውያን ሰብ ሞያ ጥዕና ከመይ ይተሓጋገዙኺ ኣለዉ? ወላሂ በጣም አሪፍ ናቸው። አልሐምዱሊላህ፣ ማሻአላህ፣ ተባረከላህ። በጣም አሪፍ ናቸው። ሁሉም ነገር በስነ ስርዓቱ ነው የሚያደራጁት። በጣም አመሰግናለሁኝ። ንኹላቶም ነርሳትን ዶክተራትን ብሓቂ እየ ዘመስግኖም። ዝጎደለኒ ነገር የለን። ኩሉ እቲ ክግበር ዝከኣል ከማልኡ ላዕልን ታሕትን ኣብ ምባል እዮም ዝርከቡ ዘለዉ። ንስንባደይ ናብ ሓጎስን ቅሳነትን ለዊጦሞ። ምስ በዓል ቤትኪ፣ ካልኦት ኣባላት ስድራ ትራኸቢ ኣለኺ ዶ? አዎ፣ እየጠየቁኝ ነው። ይጠይቁኛል። እሱም ሀመዲና፣ ባልተቤቴ ሀመዲና፣ ትልቁ ልጄ ደግሞ ሀመዲና አለ። እንዲሁ የወንድሞቼ ልጆች፣ የእህቶቼ ልጆችም አሉ። አልሐምዱሊላህ፣ ሁሉም እየጠየቀኝ ነው። እናቴም አባቴም በኢትዮጵያ ሁሉም ይጠይቁኛል። ኩላቶም ብቐጻሊ እናደወሉ ደሃየይ ይገብሩ ኣለዉ። በዓል ቤተይ፣ ስድራይ፣ ኣኮይ፣ ኣደይ፣ ደቂ ሓፍተይ፣ ኮታ ኩላቶም ይድውሉለይ ኣለዉ። ኣብቲ መጀመርታ ሰንቢዶም እዮም። ነቲ ዘጋጠመኒ ክኣምንዎ ኣጸጊምዎም እዩ። ደሃየይ ምስ ሰምዑ ግን ተረጋጊኦም ኣለዉ። ኣብ ነፋሪት ዝውለድ ዕሸል ምሉእ ህይወቱ ብናጻ እዩ ብነፋሪት ዝጥቀም ክበሃል ሰሚዕኪ ዶ ትፈልጢ? እንግዲህ ኢንሻአላህ እሰማለሁኝ። እወ፣ ይሰምዕ እየ። ክንሪኦ ኢና። ልጆች ላይ ማለት ነው። ምስቲ ዘጋጠመ ኩነታት ኣብ ግምት ብምእታው፣ ነዘን ዕሸላት ደቅኺ እንታይ ስም ከተውጽለን ኢኺ? እንግዲህ እናንተ ጋር ስማቸው። ኣነ እኳ በይነይ ዝውድኦ ኣይኮንኩን። ይሄ ነው ብዬ ለማቀድ ገና አልሞከርኩም። ኣብ ኣስመራ ሆስፒታል ኦሮታ ዝተገብረልኪ ምትሕግጋዝ ኣብ ህይወትኪ ክሳብ ክንደይ ጦብላሕታ ክፈጥረልኪ እዩ ንመጻኢ? በጣም ነው የማስታውሰው። በመጀመሪያውም በደነገጥኩት፣ አሁንም ደግሞ በተንከባከቡኝ ሁሉም ቤተሰቡ ሁሉም በቃ ቤተሰቦቼ እንድረሳ ነው ያደረጉኝ። አልሐምዱሊላህ፣ ማሻአላህ። እዚ ኩሉ ዝተገብረለይ ብፍጹም ኣይክርስዖን እየ። ዝጎድለኒ ነገር ስለ ዘይነበረ ክሳብ ስድራይ ዝርስዕ እየ ኮይነ። የቐንየለይ ይብል። ሁሌም ኢንሻአላህ አስታውሳለሁኝ። በጣም ነው ደስ የሚለው። አልሐምዱሊላህ። ሕራይ እምበኣር፣ ሲስተር ኣልጋነሽ ከምኡውን ሲስተር ገነት፣ ንጀነቲ ብቐረባ ትከታተላ ዘለኽን ኢኽን ኣብዚ ክፍሊ መወልዳን። እስከ ካብ መጀመሪኡ ንገራና፣ ከመይ ኮይና እያ መጺኣትክን? ኣነ ሲስተር ገነት ይበሃል። ካብ መጀመርያ ኣነ እንድየ ተቐቢለያ ነይረ። ካብ ነፋሪት እንድያ ተወሊዳ እቶም ቆልዑት መጺኤን። ብድሕሪኡ እቲ ፈርስት ኤድ ዝውሰድ ኣሎ፣ ናህና ስራሕ እዩ። እቲ ፈርስት ኤድ ዝውሰድ ኣባና ኢና ወሲድናላ። ብዙሕ ኣዋሊዶም ጥራሕ እዮም ኣምጺኦማ ነይሮም። ናይቶም ቆልዑት ይኹን ኣብ ናታ ይኹን ኣባና እዩ ዝበዝሕ ስራሕ ተኻይዱ ማለት እዩ። እቲ ዝበዝሕ ስራሕ ኣባና ተኻይዱ ክብለካ ከለኹ፣ እቶም ቆልዑት ናብ ነርሰሪ ናይ ሙቐት ከይደን፣ ደሓር እተን ቆልዑት እቲ ሓንቲ ጸቕጢ ስለ ዝነበራ፣ እቲ ቀዳማይ ደሓን እዩ ምስኣ ነይሩ፣ እቲ ካልኣይ ከኣኒ ጸቕጢ ስለ ዝነበሮ ኣንደር ኦክስጅን ኣብ ነርሰሪ ኣትዩ ማለት እዩ። ብድሕሪኡ እናተመላለሱ እቶም ብግቡእ፣ እቶም ነርሰሪ ብግቡእ ሕክምና ስለ ዝገበሩሎም፣ ብግቡእ ከኣ እቲ ቆልዓ ሓደ ከኣ ካብ በይኑ ዝተርፍ ኢልና፣ ምስኣ ዝነበረ ቆልዓ ተጥቦ ካብ በይኑ ዝተርፍ ኢልና ከኣ ምስኦ ወሲድናዮ። ስለዚ ኩነታት ጥዕንኦም ከኣ ዝተማልአ ብጣዕሚ ጽቡቕ እዩ። ናይቶም ቆልዑት ሕጂ ኣብዚ ክልተ መዓልቲ፣ ኣብዚ ሎማዓንቲ ዝውሰድ ኣለዎ መርመራታት ኣብ 24 ሰዓት ስለ ዝውሰድ፣ ትማሊ ተወሲድለን፣ ሎማዓንቲ ከኣ ክውሰደሎም እዩ። ጽባሕ ሪዛልታ ሒዛስ ንምፍናዋ መንገዲ ኣንፈት እዩ ዘብል ዘሎ። ብኩነታት ኣደ እውን ተመጸ እውን ኩሉ ናይ ማህጸና ይኹን ናይ ኩሉ ነገር ይኹን ዋላ ሓንቲ ጸገም የብላን። ኣብ ጽቡቕ ኩነታት ትምገብ ኣላ። ካብ መጀመርትኡ ኣብ ኤርፖርት ሓሪሳ፣ ካብኡ ናብዚ ምጺኦም ኣደቂሶማ። ማንታ ቆልዑት ተጋላጊላ፣ ኣብኡ ከም ተጋላገለት ምስ ኣምጹልና። ኣብ ነፋሪት እያ ተገላጊላ? እወ፣ ኣብ ነፋሪት ተጋላጊላ። እወ። ምስ ተጋላገለት፣ እቲ ናብዚ ምጺኦማ፣ ካብኡ እቶም ዕሸላት ኣብ ጽቡቕ ኩነታት ይርከቡ ኣለዉ። ኣብ እቲ ሓደ ቁሩብ ድኽም ኢሉ ስለ ዝነበረ፣ ኣብ መጽለዊ ዝበሃል፣ ነርሰሪ ዝበሃል ኣሎ፣ ኣብኡ ወሲድናዮ። እቲ ካልኣይ እውን ጽቡቕ እዩ ነይሩ፣ ግን ቁሩብ ናይ ምጥባብ ድኽመት ስለ ዝገበረ ወሲድናዮ። ሕጂ ግን ኣብ ጽቡቕ ኩነታት ይርከቡ ኣለዉ። ሕራይ ሲስተር ገነት፣ ብወገንኪ ኣብ ነፋሪት እያ ተገላጊላ። እስኪ ከመይ እዩ፣ ብኸመይ እያ ተገላጊላ ኣብኡ? እቲ ኣብ ነፋሪት ምግልጋላ ንዓና እኳ ኩሉ ወዲኦም እንድዮም ኣምጺኦማ። ሕጂ ኣብቲ ነፋሪት ሓሪሳ ኢሎም ምስ ኣምጹልና ሕርሲ ጀሚርዋ። ሕርሲ ምስ ጀመራ ካብ ጅዳ ናብ ስድራኣ ንኽትሓርስ ኢላ እያ ትኸይድ ነይራ። ንኽትሓርስ ኢላ ምስ ከደት ኣብ ነፋሪት ኮላ ጀሚርዋ እቲ ሕርሲ። ሕጂ እታ ነፋሪት ከኣ ናብዚ ክትወርድ ተገዲዳ ማለት እዩ። ኣብዚ ንኽትወርድ ተገዲዳ፣ ኣብዚኣ ኣገላጊሎም ናባና ኣምጺኦማ። እንታይ ኣሎ ሲስተር ገነት ዝሰማዕክዮ ኣብ ነፋሪት ብኸመይ እያ ተገላጊላ? እቲ መጀመርያ ዝመጸትሉ ካብ ጅዳ ንኣዲስ ኣበባ ክትከይድ ኢላ። ሕጂ እቲ ናይ ሕርሳ ኩነታት እውን ኣይፈለጠቶን መስለኒ። 9 ኣይመልአን። 7 ኸዓ ሓሊፉ ኣብ 8 እዩ። ስለዚ ሕማም ሕርሲ ምስ ተታሕዘት ካብቲ ጉዕዞኣ ብህጹጽ ንክትወርድ ተገይሩ ማለት እዩ። ካብኡ ሮቤል ሽሙ ኣሎ ኣብቲ ናይ ሓይሊ ኣየር ኤርትራ ኤርላይን ነርስ ዝሰርሕ፣ ንሱ ኣገላጊልዋ ማለት እዩ። ኣገላግል ኣቢልዋ ከዓ ናባና ኣምጺእዋ። ከመይ ኮይና መጽያ እስኪ እቲ ዝነበረ ኩነታታ ይኹን ኣብቶም ዕሸላታ? እወ፣ ኣብቶም ዕሸላታ ኣብኣ ዋላ ሓንቲ ጸገም ኣይነበራን። ኣብቶም ዕሸላታ ከዓ እቲ ሓደ እቲ ከመይ ይመስለካ ኣብ ናይ ትዊንስ እቲ ሓደ ጽቕጥ ኢሉ እቲ ሓደ ከዓ ውጽእ ኢሉ ድዩ። ሕጂ እቲ ጽቕጥ ዝበለ ቁሩብ ድኽም ስለ ዝብል እዩ ናብ ነርሰሪ ክኸይድ ተገዲዱ ማለት እዩ። ከምዚ ዓይነት ፍጻሜ ኣጋጢሙ ይፈልጥ ዶ ቅድሚ ሕጂ? ክሳብ ሕጂ ወላ ሓንቲ ከምዚ ዓይነት ፍጻሜ ኣጋጢሙና ኣይፈልጥን እዩ። እዚ ንመጀመርያ ግዜ እንድዩ እዚ ኣጋጢሙ ዘሎ። እሞ ኸዓ ምስቲ ዘሎ ሃዋህው ኢትዮጵያን ኤሪትራን እሞ ኸዓ ማናቱ ብምዃኖም ሚራክል እዩ ንዓናሲ፣ ኣደናቒ ኮይኑ ተሰሚዑና። ሕጂ እንታይ ተሪፍዋ ዘሎ? መዓስ እያ ክትነቅል ወይ ካብዚ ሆስፒታል ክትወጽእ ዝሕሰብ? ኣደን ህፃንን ኣብ ጥዑይ ኩነታት ስለ ዘለዉ እቲ ኩነታት እቲ መገዲ ናታ እዩ ዝውስነና ማለት እዩ። ሕጂ ኣብ ዝተበገሰሉ ግዜ ብፅቡቕ ከነፋንዋ ተስፋ ንገብር። ጀነቲ፣ ከም ሰብ መጠን ከመይ ረኺብክና? ህድእቲ እንድያ፣ ብዙሕ ስለ ዘይትፈልጠና፣ ጽቡቕ ጌራ ምስ ፈለጠትና ግን ብጣዕሚ ተገሪማ። እንታይ ዓይነት ምዃንና፣ ኤርትራ ከማን እንታወይቲ ምዃና ከማን ምስ ተረዳእናያ፣ ኣነ ኣይፈልጣን እየ ነይረ፣ ሕጂ ግን ብጣዕሚ ተረዲእኒ። ጽቡቕ ኢላ ተሓጒሳ፣ ተሓጎሳ ክትገልጾ ወሰን የብሉን ማለት እዩ። ሕራይ እስኪ ሲስተር ኣልጋነሽ፣ እቲ ኣቀባብላ እቲ ትገብራላ ዘለኽን ሞያዊ ሓገዝ ከመይ ትሪኦ? እቲ ኣቀባብላናሲ መሲጥዋ፣ ኩሉ ነገር ብጣዕሚ ተሓጒሳ፣ ከምዚ ኣይመሰለንን ኢላ ከማን ተገሪማ እያ ዘላ። እሞ ነመስግነክን፣ የቐንየልና። ቴንክ ዩ፣ የቐንየልና። ሕራይ ዝኸበርኩምን ዝኸበርክንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ምስዚ ኣቕድም ኣቢልኩም ክትከታተልዎ ዝጸናሕኩም ኢትዮጵያዊት ጀነቲ ሑሴን ኣብ በረራ እንከላ ናይ ሕርሲ ኣጋጣሚታት ኣጓኒፍዋ። በዚ መሰረት ድማ ኣብ ኤርትራ ዓሊባ ኣብ መወከሲ ሆስፒታል ኦረታ ድማ ግቡእ ክንክን ሕክምና ይግበረላ ከም ዘሎ ኢና ክንከታተል ጸኒሕና። ሕጂ ኸኣ ብዛዕባ እቲ ምስ ሕግን ስርዓትን ናይቲ ዓለማዊ ሕጊ በረራ ነፈርቲ ናይ ገያሾ ምስኡ ብምትእስሳር ሓላፊ ክፍሊ ንግዲ መንገዲ ኣየር ኤርትራ ኣቶ ገብረትንሳኤ ጴጥሮስ ነዚ ብዛዕባ በረራ ዝምልከት መብርሂ ክትበና ፍቓደኛ ብምዃንካ ብስም ሰማዕቲ ነመስግነካ። ኣብ ነፋሪት ወይ ኣብ በረራ ኣብ ሲቪል ኣቪዬሽን ናይ ገያሾ ኣብ ነፍሰ ጡራት ዘሎ ኣተሓሕዛ እንታይ እዩ? ሕራይ፣ የቐንየለይ ድምፂ ሓፋሽ። እዚ ናይ ነፍሰ ጾራት ንብሎ ዘለና ኣብ ነፋሪት ክስቀላ ወይ ብነፋሪት ንክጓዓዛ ምስ ዝሓታ ነፍሰ ጾራት ምዃነን ምስ ተረጋገጸ ንሕና እታ ቀዳመይቲ ክንገብራ ዘለና ሓደ ናይ ሜዲካል ፎርም ኣለና። እዚ ሜዲካል ፎርም እዚ ሓኪም ዝመልኦ ኮይኑ ክትከይድ ኣብዛ ነፋሪት እዚኣ በዚ ዕለት እዚ ይፍቀዳ ዶ ኣይፍቀዳን ዝዓይነቱ ሓበሬታ ንምርካብ ካብ ሕክምና ማሕተም ዘለዎ ፌርማ ናይ ዶክተር ዘለዎ ከም ዝተራእየትን ከም ዝፍቀዳን ዝሕብር ሰነድ እዩ። እዚ ኣምቡላቶሪ ፎርም ወይ ሜዲካል ፎርም ንብሎ ናይ ነፍሰ ጾራት ማለት እዩ። ሕጂ ነዚኣ ናብ ሕክምና ወሲዳ ተራእያ ኣብዚ ዕለት በዛ ነፋሪት እዚኣ ክትከይድ ይፍቀድ እዩ ኢሉ ማሕተም ገይሩ ናቱ ሲግኒቸር ገይሩ ናይ ሓደ ሆስፒታል እቲ ዘለዎ ወግዓዊ ዝኾነ ኦፊሻል ማሕተም ይገብረልና። እዚ እንታይ እዩ? ፊት ቱ ትራቨል ንክትበርር በዛ ዕለት እዚኣስ ይፍቀዳ እዩ። ነፍሰ ጾር እውን ትኹን እምበሪ ይፍቀዳ ይብል። ሕጂ ኣበየናይ እዋን ይፍቀድ? ንከመይ ዝበለት እዩ ዝፍቀድ? ኣብ ክንደይ ወርሒ ዘለዋ እዩ ዝፍቀድ? ገለ እዚ ነቲ ሓኪም ይምልከት ማለት እዩ። እዚ ስራሕና ስለ ዘይኮነ ካባና ወፃእ ስለ ዝኾነ ኢና ነዚ ፎርም ኣዳሊና ናብዚ ኺደ ንብሎ እሞ እዚ ተሓቲሙ ወይ ተሃሪሙ ተፃሒፉ ምስ መፀ ንሕና ናይ ምቕባል ዓቕሚ ወይ ፍቓድ ረኺብና ኣለና ስለ ንብል ነዚ ብኸምዚ ኢና ንቕበል ንነፋሪት። ኣብዚ ሓደ ሓደ ግዜ ማለቢ ንሳተን ከይመጻ እቲ ከይፈለጠ ሓደ ኤጀንት ንሳ ስለ ዘየላ ፍቓድ ፓስፖርታን ገለን ጥራሕ ስለ ዝርኢ በዚ ክቕበል ይኽእል እዩ። ግን ከም መለክዒ እንታይ እዩ እታ ፎርም ንብላ ዘለና ኣብ ሰለስተ ቅዳሕ ገለ እዩ ዘለዋ። ሓንቲ ንዓ ትኸውን፣ ሓንቲ እቲ ፓሰንጀር እታ ነፍሰ ጾር ንሳ ትሕዝ፣ ሓንቲ ከዓ ኣብቲ ካፕቴን ክትድይብ እንከላ ተረክቦም ማለት እዩ። ከምኡ ከይመለት እንድሕር ከይዳ እቲ ፈርስት ኦፊሰር ወይ ከዓ ነታ ሊድ ናይተን ሆስቴስ እታ መራሒተን ዘላ ንሳ እንድሕር ሪኣታ ኮይና ወረቐት ክትሓታ እያ። ስለዚ መልሳስ ተኽእሎ ኣለዋ ማለት እዩ እቲ ወረቐት እቲ እንተዘይገይራ። ስለዚ እቲኣ ክንቅበሎም እንከለና ናይ ነፍሰ ጾራት በዚ መንገዲ ኢና ንሰርሖ ማለት እዩ። ሕጂ ምስዚ ክነተኣሳስሮ እንከለና ናይዛ መወከሲ ሆስፒታል ኦረታ ትእለ ዘላ ኢትዮጵያዊት ብኸመይ ክንግምቶ ምኸኣልና? ሕጂ ማለት ኣብኡ ዝፈልጦ ብዙሕ እንታይ ሽሙ የብለይን። ብኸመይ ተሰቒላ ወይ ገለ ክንብሎ ከለና ኣጠራጣሪ እዩ ወይ ግምታት ገለ ክብለኩም፣ ግን ካብዚ ወፃኢ ዝተሰቕለት ኮይኑ ይስማዓኒ ንዓይ ክብሎ ከለኹ። ድሕር ዳ ብፅሕቲ ወርሒ ሃልያ ኮይና ወረቐት ከይሓዘት ከይፈለጡ ገለ ሰቒሎማ ኣብ በረራ መንገዲ እንከላ ሽዑ እዚ ኩነታት እዚ ኣጋጢሙ። እዚ ክንብሎ ዝፀናሕና መለክዒታት ናይቲ ወረቓቕቲ ሰነዳት ናይ ሕክምና ሒዛ መፅያ ወይ ከይዳ ነይራ ትትኾን ወይ ሪጀክት ምገበራ ነይሩ እቲ ፓይለት ወይ እቲ መንገዲ ኣየር ወይ ከዓ መዓልቱ ቀይረ ማለት እዩ እቲ ትኸደሉ ዘላ ዕለት። ስለዚ ከምዚ ክኸውን ይኽእል ነቲ እንታይ ሽሙ እምበር ነፍሰ ጾራት ኣብ ዝደለየ እዋን ስቒለን ክስቀላ ማለት ኣይኮነን። በቲ ኣገባቡ ሲ ሪስክ እውን ክወስዳ ስለ ዘይብለን ግቡእ ናይ ሕክምና ወረቓቕቲ ሒዘን ምስ መጻ ጥራሕ ክቕበል ዘለዎ ከም መለክዒ ወይ ስታንዳርድ ዝኾነ እቲ ኣሰራርሓ ብመንገዲ ኣየራት እሱ እዩ። ምስኡ ኣተኣሳሲርና ንሪኦ እቲ ናይ በረራ ወይ ናይ ነፋሪት ኩነት ኣብ ሰማይ እንከላ ምስ ጥዕና ከመይ ክዛመድ ስለ ዝኽእል እዩ ክሳብ ክንድኡ ታሽሙ ዝግበር? ንኩሉ ዓይነት ሕማማት ዲኸ ቸክ ዝግበር ዋላስ ንነፍሰ ጾራት ጥራይ? ኣብዚ ንሕና ነቲ ሬጉሌሽን ናትና ምስ ዘሎ ናይ ሕሙም ርክባት ኢና ክንገልጽ ንኽእል እምበር እንታይ ጽልዋ ኣለዎ ገለገለ ብኤክስፐርትስ ክግለጽ እዩ እቲ ዝበለጸ ናታቶም ስራሕ ስለ ዝኾነ። ንዓና ግን ነፍሰ ጾራት ጥራሕ ዘይኮና ዝኾነ ሕሙም ኣብ ነፋሪት ክስቀል ነናቱ ዓይነት ፎርምስ ኣለና። እቲ ፎርም እቲ ተመሊኡ ብሓኪም ምስ ተረጋገጸ ጥራሕ ኢና ንቕበሎ። ሕጂ ነፍሰ ጾር ጥራሕ ማለት ኣይኮነን። ኮፍ መበሊ ናይ ነፋሪት ክጥቀም ዘይክእል ተጓዓዛይ ክህሉ ይኽእል እዩ። ብዓረብያ ዝኸይድ ክህሉ ይኽእል እዩ። ወይ ስትሬቸር በት ክብል ኣብ ዓራት ማለት በት ኢሉ ክኸይድ ዝግብኦ ፓሰንጀር እውን ይህሉ። ነዚታት ዝኸውን ሕጂ እቲ ፎርምስ ስለ ዘሎ ሓኪሙ ብዝእዝዘና መሰረት ኢና ንኸይድ። ሕጂ ብቑዕ ድዩ ኣይብቑዕን ናይ ሓኪም ስራሕ ስለ ዝኾነ ኣብቲ ነፋሪት ኩነት ከመይ የግምግሞ ገለገለ ዝብል እታ ፎርም ምስ ሃብናዮ እቲ ሓኪም ነዚ ክኸይድ ይፍቀዶ እዩ። ግን እዝን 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 የድልዮ እውን ክብለካ ይኽእል እዩ። ንኣብነት ኦክሲጅን ቀርበሉ ኣብኡ እዚ ኣብ ነፋሪት መርፍእ ክውጋእ ስለ ዘሎ ሓኪም ክህሉ ኣለዎ ምስ እዚ ሰብ እዚ ክብለካ ይኽእል። ዝኾነ ትእዛዛት ኣብቲ ፎርም እቲ የቐምጥዎ እዮም። ስለዚ ብኡ መሰረት ንሕና እቲ ዝግባእ ምድላዋት ንገብረሉ ማለት እዩ ነቲ ተጓዓዛይ ወይ መንገደኛ። ካልእ ከዓ ከም ብወረ ንሰምዖ ማለት እዩ ኣብ ነፋሪት ዝተወልዱ ህፃናት ናፃ ናይ ኣየር ትኬት ይህልዎም ኣብ ህይወቶም ዝብል ኣሎ እሞ ከመይ እዩ? ንሕና እውን ከምኡ ንሰምዕ እንዲና። ከምዚ ኣብ ነፋሪት ዘሎ ላይፍ ታይም ክጓዓዝ እንከሎስ ብነፃ እዩ ዝኸይድ ገለገለ ዝብል። እዚ እንታይ ሕጂ ከምዚ ከም መለክዒ ናይ ኣቪዬሽን ኣይንውሰዶ። ምናልባት እንታይ ክኸውን እብል ኣነ ድሌት ናይታ ኤርላይን ንሓገዝ ኢላ ገለገለ ከተበርክት ትኽእል እያ። ግን እንታይ ይረኣየካ ኣብዚ ክልተ ሃጓፋት ንፈጥር ኣለና። በቲ ሓደ ከምዚ ዓይነት ነፍሰ ጾር ክትስቀል የብላን ኢልና ሓደ ሕጊ ውፅኢና ሲ መሊስና ካብ በዚ ሽልማት ክንህብ ኢና ኢልና ግን እዚ ኣቕርብ ከምዚ ናይ ኣቪዬሽን መስመር ኢልና ዘይሓዝናዮ ተሓይሽ። ምኽንያቱ በዚ ከይትስቀላ ኣብ ነፋሪት ትሓርስ ትከላኸል ኣለኻ። በዚ ሓደ ከዓኒ ሽልማት ወሃብ እዩ ንብል ኣለና። እዚኣ ሕጂ እዚ ናይ ኣቪዬሽን ተባሂላ ኣይኮነትን ይመስለኒ ኣነ። ቅድሚ ሕጂ ከምዚ ዓይነት ኣጋጣሚታት ተደጊሙ ድዩ ይፈልጥ ወይ ተራእዩ ይፈልጥ ዶ? ብኤርትራን ኤርላይን ክሳዕ ዘለኹ ዘጋጠመ ናይ ከምዚ ዓይነት ኣብ ነፋሪት ውሽጢ ኣይነበረን፣ ኣየጋጠመን። ኣነ ክሳዕ ዝፈልጣ ማለት እዩ። ምኽንያቱ ከምዛ ዝብለካ ከዓኒ እዘን ፎርምስ መሊእና ኣጠንቂቕና ገለ ኢና ንሰቅል። ኣብዚታት ብዙሕ ዘጋጥም የለን። ምናልባት ኣብ ነፋሪት ወሪደን ክኸዳ ከለዋ ብታክሲ ዶ ከምዚ ዘጋጠመ ገለ ገለ ዝብል ሓደ ግዜ ዝሰማዕክዎ ኣሎ። ግን ኣብ ነፋሪት ፈጺሙ ኣጋጢሙ ኣይፈልጥን እዩ። ከምዚ እዚ ኣብ ናይ መንገዲ ኣየር ስዑድያ ኣጋጢሙ ዘሎ ማለት ኣብ ካልእ ዓለማት ክጋጠም ይኽእል እንዲ፣ ኣብ ናህና ግን ከም ኤርትራን ኤርላይንስ ዘጋጠመ ነገር የለን። ኣቶ ገብረትንሳኤ፣ ንእግረ መንገድና ሓደ ሓደ ሕቶታት ኣሎ ግርም ዝብለና እሞ፣ ንኣብነት ፓይሎት ኣብ ዝተፈላለያ ናይ መጓዓዝያ ነፈርቲ ሓደጋ ኣብ ዘጓንፈን ግዜ እቲ ፓይሎት ምስቶም ህዝቢ ኩሉ እናፈለጠ እናረኣየ ምስቶም ህዝቢ እዩ ዝጠፍእ። ሕጂ እቶም ህዝብስ እኳ ኩሎም ናይ ህይወት ምድሓን ትምህርቲ እውን ከይጸንሖም ይኽእል። እቲ ፓይሎት ግን እኹል ብቕዓት ንነብሱ ንኸድሕንስ ዘለዎ ይመስለካ እሞ ግን ኣይረአን ከኣ ከምኡ። ብፍላይ ካብ ዓቕሙ ንላዕሊ ናይታ ነፋሪት ምድሓን ካብ ዓቕሙ ንላዕሊ ምስ ዝኸውን ናይ መወዳእታ ቅብጸት ኣብ ዝህልዎ ግዜስ ከድሕን ዘይክእለሉ ምኽንያትስ እንታይ ይኸውን? ምናልባት ካብ ትዕዝብቲ እየ ክምልሰልካ እምበር፣ ናቱ ስራሕ ኤክስፐርት ሓደ ፓይለት ምስ ኮፓይለት ተሓጋጋዚኡ ዘሎ ገለገለ ንዕኦም እንድዩ ዝምልከት፣ ንሶም እንተተሓተቱ እዩ ዝሓይሽ። እዚ ግን ኢለ ኣነ ከም ትዕዝብቲ ክነግረካ እንድሕር ኮይነ፣ ካብቲ ተመክሮ ናይቲ ላይን ሓደ ንሴፍቲ ዝኸውን ኣገልግሎታት ወይ ገለ ክወሃብ ዝግብኦ ኣብ ነፋሪት ኣሎ። ቅድሚ ምብጋሳ ንኣብነት እተን ሆስቴስስ መጺኤን ኣብ ቅድሚት እተን ኣንገድቲ ሓበሬታታት ይህባኻ እየን። ቁልፍኻ ከመይ ጌርካ ትዓጥቆ፣ ምስቲ ወንበር ብባሕሪ ከተንሳፍፈሉ ትኽእል ደረጃ እንተበጺሑ ወሪዳ ሓንቲ ነፋሪት፣ እዚ ናይ ሴፍቲ ጃኬት ንብሎ ኣበይ ይርከብ፣ ናይ ድሕነት ጃኬት ንበሎ ኣብ ትሕቲ ወንበር ከም ዘሎ፣ እቲ ቦታ ኣበይ ከም ዝገበር፣ ከመይ ጌርካ ከም ትገብሮ እሱ ኣሎ። ናይ ኢመርጀንሲ ኤግዚትስ ኣለዉ። ሓደ ዝዝርጋሕ ነገር እውን ኣሎ፣ ሸተት መበሊ ገለ ዝኾኖ ብልዕሊ መንገፍገፍ ወይ ገለ ገዚታት ኣበይ ይርከብ፣ ንሱ እቲ ናይ ኢመርጀንሲ ኤግዚት ከመይ ጌርካ ከኣ ተውፅኦ ገለ ገለ ዝብል ክትብገስ እንከላ ሓበሬታ ይወሃብ በተን ኣንገድቲ ማለት እዩ። ከምዚታት ሓበሬታት ዝህበካ እንድሕር ኣልዩ ኮይኑ እንታይ እዩ ዝብለካ ዘሎ ማለት እዩ። እናበረረት እንከላ ኣብ ሓደጋ እንከላ ንዕኡ ከውፅኣካ ይኽእል እዩ። ሓዲግካ ዝኸይድ ኣንጋዲ፣ ሓዲግካ ዝኸይድ ፓይለት ኣይክህሉን እዩ። ነዚ ዝነግረካ ዘሎ ኣብቲ ግዜ ሓደጋ ቀልጢፍኩም ብኸምዚ ውፁ ይብለካ ኣሎ ማለት እዩ። ንሱ ምሳኻ እናሃለወ ከሎ ከምዚ ናይ ኲናት ነፋሪት እንተኾይና ክትነድድ እያ። ሓደ ፓይለት እዩ ዘሎ፣ ሜይቢ ክልተ ክህሉ ክእሉ፣ ጃንጥላ ተሰቒሎም እዮም ዝኸዱ። ምስ ሃርመት ክትነድድ እንከላ ገለ ንሱ ናይ ሴፍቲ ክህልዎ እዩ። እዚ ግን መዓት ፓሰንጀርስ መንገደኛ ጽዒኑ ሓደ ፓይለት ንነብሱ ከድሕን ነቶም ካልኦት ሓዲግዎም ክኸይድ ማለት ኣይኮነን። ከም ስርዓት ከይከለ ከሎ ሴፍቲ ጃኬትኩም በዚ ተኸደንዎ፣ ክትወፁ ከሎ ከምዚ ግበርዎ፣ ኦክስጅን እንድሕር ሓፂሩ ከምዚ ጌርኩም ማስክ ነዚ ቆልዓ ቅድም ከማን ሃብዎ፣ ቅድሚ ናታትኩም ድሕነት ከይብል ገለገለ እናተነግረካ እዩ ዝኸይድ ኣብ ቅድሚ ምብጋስ ማለት እዩ። ስለዚ እቲ ሴፍቲ ፕሮሲጀርስ ዝነግረካ ዘሎ መታን ሓደጋ እንተጋጠመሲ ቀልጢፍካ ንስኻ ካብታ ነፋሪት ትሃድመሉ ትወፀሉ መንገዲ ንምጥጣሕ እዩ። ከምዚ ዓይነት ከጋጥም እንከሎ ከዓኒ እቲ ቀዳማይ ምስታ ነፋሪት እናሓገዘካ ሰዓታ መጨረሽታ ክትፀንሕ ዘሎ ከዓኒ እቶም መራሕትና እዮም፣ እታ ፓይለትስ ማለት እዩ፣ እሶም ሒዞማ ዘለዉ። እዚ ሰዓታ ላስት ሲ ንሶም እዮም ኣበየናይ እዩ እቲ ዝሓሸ ነቲ ፓሰንጀር ካብ ሴፍ ዝኾነ ቦታ ከውርዶ ኣለኒ ኢሉ ዝሓስብ ንሱ እዩ። ስለዚ ቀዲሙካ ንሱ ጥራሕ ወፂኡ ነቲ ካልእ ግዳይ ክገብሮ ኣይኮነን። እሞ ዝኸበርኩም ሰማዕትና፣ ንኣቶ ገብረትንሳኤ እኮ ዳርጋ ካብ መንገዲ ኢና፣ ዝኾነ ይኹን ምድላው ከይገበረ ከሎ ኢና እዚ ቃለ መሕትት እዚ ኣካይድና ዘለና። ንሱ እውን ንድኻምና ርእዩ ሃንደበት ደኣ መሊስልና እምበር፣ ምስዛ ኩነታት ክትከይድ ኣለዋ ስለ ዝበልናዮ እዩ እዚ ኩሉ መብርሂ ሂብና ዘሎ። ኣቶ ገብረትንሳኤ ጴጥሮስ፣ ኣዚና ነመስግነካ። ኣነ እውን የቐንየለይ።